ክቡራት ተዓዘብቲ፣ እታ ወትሩ ቀዳም እትከታተልዋ ሶኒ ከኣ እትድገም መደብ ሳይዳ ሒዝናልኩም መጺና ኣለና። ናይ ሎም ጋሻና ተጋዳሊት ጽጌረዳ ተወልደ ትበሃል። እስኪ ዛንታኣ ባዕላ ክትዕለና እያ፣ ሓቢርና ንከታተል። ጽጌረዳ፣ የቐንየለይ ስለቲ ዕድመ ኣኽቢርኪ ምምጻእኪ። ብስም መደብ ሳይዳ ብጣዕሚ ኣመስግነኪ። የቐንየለይ ማና፣ መጀመርያ ንዓኺ የመስግን። ቀጺለ ኸኣ ነዚ ክቡር ህዝቢ ኤርትራ ኣብ ወርሒ ናጽነትን ክቡር በዓልናን ስለ ዘለና፣ ነቲ ጸኒዑ ዘጽንዐ ህዝቢ ዮሃና፣ እንኳዕ መጎሰካ ብሎ። ምስኡ ኸኣ ሓይልታት ምክልኻልና ኣጆኹም፣ ኣብ ጎንኹም ኣለና፣ ህዝብና ብኣኹም ኢና ኮሪዕና እሞ ተሓቦኑ፣ ኣብ ጎንኹም ኣለና ክብል ይፈቱ። ሕራይ፣ ሕራይ። ከመይ ሓሊፉ በዓልኪ? በዓል ብጣዕሚ ጽቡቕ፣ ደሴት ሰላም ኮይና ዓድና። ናይ ብሓቂ፣ ናይ ብሓቂ። ጽጌረዳ፣ ዳርጋ ብሓደ ኢና ተዓሊምና፣ 78 ኢኺ ተሰሊፍኪ፣ ኣብ ከቢድ ብረት ተመዲብኪ ኸኣ ክሳዕ ናጽነት ኣብ ከቢድ ብረት ነይርኪ። እዚ ሕጂ ሒዝክዮ ዘለኺ ስራሕ ገዲፍካ። እስኪ ብዝርዝር ኣዕልልኒ። ካብ ታዕሊም ወጺኺ ከመይ ተመዲብኪ፣ ከመይ ተቐቢልክዮ፣ ከመይ ነይሩ ስምዒትኪ? ሕራይ፣ ኣነ 78 ከምቲ ዝበልከይ 78 ኢና ተሰሊፍና። ብብዝሒ ደቂ ኣንስትዮ ዝተሰለፍናሉ ነጥበ መቐይሮ ተባሂሉ ካምቦድያ ተባሂልና ንጥቀስ ኢና። ታዕሊም ወዲእና ቀዳሞት ዝወጻእና ኸኣ ንከረን ምንስሓብ ዘጋጠመና ኢና። ምዝላቕ ናይ ከረን። ምዝላቕ ኮይኑ ካብ ከረን ተመሊስና ኣብ መንገዲ ቁሩብ ኣፍዓበት ገለ መለ ቀኒና ናብ ከቢድ ብረት እንዳ ብርጌድ 76 ኣብ ቦጦለና ሓደ 12 ኣዋልድ ኢና ገለ ብሓንሳብ ኣቲና። ትዝክርየን ዶ? በዓል ሳራ፣ ነቢያት፣ ፍሮይን፣ ተኽለ ገለ ኢና። ግን ኣብ ሰለስቲኡ ቦጦለኒ ፋሕ ስለ ዝበልና ኣብታ ቦጦለኒ ናህና ኣብ ነፍሲ ወከፍ ቦጦለኒ ሓንቲ ጓል፣ ሰሰለስተ ጓል እየን ጸኒሐናና። ኣብ ጋንታ ሓንቲ ጓል፣ ኣብ ጋንታ ሓንቲ ጓል። ኣብተ ጸንሓና ንዓና ግደይ ተኽለ ኣብዚ ቢምቦሪ ዘላ፣ ገነት ከኣ ተሰዊኣ ኣብታ ናህና ጋንታ። ኣብታ ሓንቲ ከኣ ጓል ኣስመላሽ ነይረን ኣብ ቦጦለንና ናህና፣ ኣብታ ሓይልና። ሕጂ ኣብ ማዕሚደ ምስ ተመደብና በዓል ብላታ እዮም ተቐቢሎምና ኣብ ቦጦለንና፣ ብሪጌደር ጀነራል ተኬ ርእሶም። ካብኡ ናብ ሓይሊ ተመዲብና፣ ፋፋን ኢያብን ኩሎም ስዉኣት እዮም። ኣብቲ ሓይሊ ጸኒሖም ኣብ ካልኣይቲ ጋንታ ተመዲበ ኣነ። ሓይሊ 12 ካልኣይቲ ጋንታ። ኣብታ ካልኣይቲ ጋንታ ገነት ጸኒሓትና። ኣብኡ ዝነበሩ ናይ ብሓቂ ሓያላት፣ ምስ ጉብዝንኦም፣ ምስ ወኖም፣ ምስ ኒሖም ዝመናጠሉ ንስራሕ እዮም ጸኒሖምና። ኣብዚ መንጎ ኣብዚኦም ኣቲኻ ከምኦም ንኽትከውን እዩ እቲ ስታይካ፣ እቲ ኒሕካ። መጀመርታ ሌላ ጸኒሑና እዩ ምስ ገድሊ ሓራታት በዓል ደቀምሓረ ሓራ ከተማታት ስለ ዝወጻእና፣ ኣብ ምስንካት ንኸይድ፣ ኣብ ገለ ንኸይድ ስለ ዝነበርና፣ ምስቲ ገድሊ ሌላ ጸኒሑና። ኣይሓደሰናን። ኣብ ማዕሚደ ኣብ ወለት ሽኮር ቀዳመይቲ ኲናት ተሳተፍኩላ እያ። ወለት ሽኮር? ወለት ሽኮር፣ ካላሽን፣ ናይ ካላሽን፣ ናይ በዓል ካላሽን መድፋዓጂ ኮይነ ውዒለ። ካዝና መልኣሉ ኣነ፣ ንሱ ኸኣ ትኩስ። ካብኡ ምዝላቕ ኮይኑ ንወድጋን ከድና። ኣብ ጎላጉል ወድጋን በቲ ጎልጎል ብዙሕ ኲናት ተኻይዱ። ሽዑ ካላሽን ኣይሓዝኩን። ካብኡ መሊስና ድሕሪ ክንደይ ንሽግለት መጺእና። ራብዓይ ወራር። ሽግለት ክንኣቱ ከለና ግን ካላሽን ዓጢቐ፣ ልክዕ ምስቶም ብጾተይ ማዕሪኦም ተሰሪዐ ኣትየ። ኣብ መጀመርያ ዝኣተኽያ ካላሽን ዝተኮስኩላ ኣብ ሽግለት እያ። ሽግለት። ሽግለት መራሕ መስርዐይ ኣፈወርቂ ዝበሃል ነይሩ ተሰዊኡ፣ ወዲ ምሕረተኣብ ተሰዊኡ መራሕ ጋንታና። ምስኦም ለጊበ ክኸይድ እየ ዝመርጽ። ምኽንያቱ ድሕር ድሒረስ ክተርፍ እየ። ሕጂ ምስኡ እንዳኸድና መጥቃዕቲ ስጋዕ ኒዮ፣ ስጋዕ ዒላ ጻዕዳ በጺሕና። እቲ ኣብኡ ስውኣት ነይሮምና፣ ውግኣት ነይሮምና። ናህና መስዋእቲ እኳ ደሓንና፣ ውግኣት ነይሮምና። እቲ መራሕ መስርዐይ ኣብ ጣጣይ ኮሎ ተወጊኡ። ምሳይ ኣርባዕተ ሰብ ሓያላት ምስ ኣተና እያ ተቖሪጻ እታ ድፋዕ፣ እታ ዝኣተናያ ታባ መንደቅስ ኢሉካ ትበሃል። ታባ መን? መንደቅስ ኢሉካ። ውሽጢ ብኔው ተጋድሎ ሓርነት ነይሮም። እወ። ንሕና ኸኣ ኣብቲ ናይ ዒላ ጻዕዳ ውሽጢ። ዕርፍቲ ይብላን ማለት እዩ። የብላን ዕረፍቲ። መንደቅስ ኢሉካ። ሕጂ ካብኣ ኣነ ንኣፈወርቂ ሓዚለዮ፣ እቲ ተሰውአ ብፃይና ከዓ ናይ ሓይልታት ኣብ ጥቓና ነበረ፣ በዓል ዮናስ ሓዚሎሞ። ዮናስ ከማን ተሰዊኡ እዩ። ዮናስ ዮሴፍ ዝበሃል ወዲ ምሕረት ኣብ ካላሽን ሒዙ ብሰለስተ ኩርናዕ በቲኣ ትኩስ በቲኣ ትኩስ ጉልባብ እናገበረ እሱ ነቶም ውጉኣትና ኣውፂእና። ንመጀመርያ ከዓ እቲ ስዉእ ዝረኣኹሉ ከዓ ኣነ እየ ተቐቢለ ኣልዒለዮ፣ ኣልዮሙ ነቶም ብፆተይ። ድሕሪኡ ካብዞም 27 ክንወፅእ እስኪ ከለና እንታይ ኢልኪ መጀመርያ ስዉእ ምርኣይኪ? ንኩልና እቲ ወንጭፍ ናባና እንዲ ዝመፅእ ነይሩ፣ ግን ምስኡ ኣሰንቢዱኒ። ንሱን ጉብዝንኡን ኣይፈልጦን እየ። ብቐትሪ ከልዕሎ ክብል እየ፣ ግን ኣነ እቲ ክስታይ ርእየዮ። እታ ደም በዛ ልቡ ሃሪማቶ ከልዕሎ ከለኹ ኣብ ኢደይ ፈሲሱ እቲ ደሙ። ናይ ሓይልታት ናይ እንዳ ኣርባዕተ እዩ መፂኦም፣ መፂኦምና በቲ ሓደ ምስ ኣጥቅዖን ውጉእና እቲ መራሕ መስርዒ ሻውል ኣፈወርቂ ሻውል እዩ ዝበሃል። ኢዱ ተሃሪሙ ደጊፍና ወፂእና። ምዝላቕ ኮይኑ ብሽግለት ኢና ዓሪድና። ካብዞም 27 ሸውዓተ ኢና ሸሞንተ ሰብ ኢና ኣብታ መስርዕ ተሪፍና። ሽዑ ውጉእ ሒዙ ዝኸይድ፣ ገለ ሒዙ ዝኸይድ ኮይንና። ጽምኢ ነይሩና፣ ጥሜት ነይሩና፣ ካብ ወድጋን ኢና መጺእና። ተወልደ ዝበሃል ነይሩና፣ በዚ ናይ ተክል ከይዱ ጀሪካን ማይ ኣምጺእልና። ሽዑ ተወልደ ቆሓይ ንበሃል ተሰዊኡ እዩ። ማይ ኣምጺኡ ብጀሪካን ቁመቶ ክትሪኦ ከለኻ ክንዲ ገለ እዩ ዝኸውን። ማይ መስ ኣምጽኣልና ዝረኸብናዮ ጉስማጥ ኣነ ሻሂ ኣፍሊሐ ተዓንጊልና። ድሕሪኡ እታ መስርዕና በብቑሩብ በብቑሩብ መጺኣ ካብዞም 27 ተኣኻኺብና እታ መስርዕና ከዓ ህይወት ዘሪኣ። ስለዚ ከቢድ ብረት ብዙሓት ሓያላት ኣጋር ከቢድ ብረት ዓበይቲ ጉብዝንኦም ንብራውን ሲ ብራውን ኮይና ዘይትስምዖም ብፅምታ ዘልዕልዋ እዮም ነይሮሞም። ብፅምታ ኮላ ሰለስተ እግሪ እቲ ብራውን ብሬን ንዑ ልዒሎም ዝኸዱ ነይሮሞ ማለት እዩ። ሕጂ ብዞም መንጎ እዚኦም ኣቲኻ ከምኦም ክትከውን ኢኻ ትደሊ። ማዕሪኦም ጉብዝና ማዕሮም ኢና። ኣብቲ ናይ ስራሕ ድልየት ከዓ ጀሪካን ኣብ ሕቖይ ክስከም ኣይደልን እያ ነይረ። ከምታ ናቶም ኣብ መንኩበይ ተሰኪመ እያ ከዓ ኸይድ። ኣይሓዝላን እየ። ፀገም ኣይነበረክን? ኣይነበረን። ዋ፣ ጎበዝ ኢኺ ነይርኪ እኮ ዋላ። ካብ ታዕሊም ክሳዕ ሕጂ ሲ ፍልልይ ኣይረኣኹልክን። ስለዚ ሕልናኺ እንታይ ኢሉ እስከ? እቲ ሓፋሽ ውድባት ኮይንካ ሰውራ ብማዕዶ ክትሪኦ፣ ብማዕዶ እውን ዘብል ኣይኮነን። ሓፋሽ ውድባት ዝነበረ ንጥፈታት ዳርጋ ዕርፍቲ ይነበሮን፣ ክትሪኦ ከለኻ። ኣብ ሰውራ ብግብሪ ምስ ወጻኺ ግን ቁሩብሲ ተጣዒስኪ ዶ? ምረት ናይቲ ሰውራ ምስ ረኣኺ፣ እስኪ ንገርኒ፣ እንታይ ትብል ነይራ ልብኺ? ጣዕሳ እኳ መጺኣትኒ ትፈልጥኒ። ጥራይ ተዓወት ክትመጽእ ምዃና ኤርትራ፣ ሰሓቕ ጥዑም እዩ ኸዓ። ጭርቃን ኣሎ፣ ሰሓቕ ኣሎ፣ ዕላል ኣሎ፣ ትምህርቲ ኣሎ፣ ቀጻሊ ጎስጓስ ኣሎ። ሓያላት እዮም እቶም ኣብኡ ዝጸንሑና። ኣሕሊፎም ከኣ ኣይህቡናን እዮም። ንሕና እቶም ናይ ከቢድ ብረት ትምህርቲ ኣሎ፣ ቀጻሊ ክንበልሕ ከም ዘለና ናይ ዝተፈላለየ ትምህርቲ እንዳምጽኡ ሓብሒቦምና እዮም። ስጋዕ ዝለዓሉ ኩሎም ኣብዚ ሕጂ ብላታ ኣሎ። ዓቢ መምህርና ናይቲ ቦጦሎኒ እዩ። ነይሮም ከኣ ካልኦት ብመስዋእቲ ዝተፈልዩ ኣለዉ። ሓካይም ነይሮም። ብርሃነ ብዝቕሩብ ግዜ ተሰዊኡ ሓኪም ከጋጥመና ንዝኽእል እንዳመሃሩ እንዳሓብሓቡ ክዳንና ኣብ ከቢድ እንተዓሪቑ ብረት እንዳሃቡናስ ክትመጻስ ዋላ ሓንቲ ኣየጸግመናን ነይሩ። ኣብ ከቢድ ብረት ክትመጻስ ኣየቃለሉኹንን ኣየነኣእሱኹንን ተቐቢሎምኽን እዚአንሲ ፈጺሞም። ኣለዎም ብቕዓት ኢሎም? ኣይ፣ ኣነ ከምኡ ዝበሃል ኣብዞም ከቢድ ብረት ሰሚዐ ኣይፈልጥን። ኣጆኹን እዮም ዝብሉና። ኣጆኹን ከይንዓርቕ ከይንቆርር ግን ተሓብሒብና ኢና፣ ተማሂርና ኢና፣ ኦኬ። ተኣሊና ኢና። ንሕና ኣቦታትና ኣሕዋትና እዮም። ስድራና ከማ ኣነ ዘኪረ ኣይፈልጥን እየ ስድራይ። ምክንያቱ ትዋጋእ መዓስያ ኮይና ትመፅእ፣ ትምህርቲ ትመሃር፣ ትኩዕት፣ ድፋዕ፣ ዋርድያ ትወፅእ፣ ትምህርቲ ከዓ ፖለቲካ ትመሃር። ዝተፈላለየ እዚ ናይ በዓል ቪየትናም ድዩ፣ እዚኣ ናይ ተቓላሲት ናይ ቪየትናም ተመን መፂእዋ ተዋሒጣ ድፋዓ ከይተምርር ገለ ዝበሃል ዝመሃሩና፣ ንሕና ከምኣተን ክንፀንዕ እዩ ነይሩ እቲ ታሪክ። ሕጅስ ትምህርቲ ከም ነይሩ ሕቶ ዳ ኣቕሪበልክ እምበር ኣብ ሰውራ ደቂ ኣንስትዮ፣ እንታይ ኣጠማምታ ነይርዎም ደቂ ተባዕትዮስ ፍሉጥ። ኦፐሬተር ከዓ ተማሂርክ ነይርኪ። እስኪ ክንደይ ወሲዱልኪ? ከመይ ነይሩ እቲ ስራሕ? እንታይ እዩ ተርኡ? ኦፕሬተር ኣብ ከቢድ ብረት። ኦፕሬተር ተማሂረ 81፣ ግን ህይወት ናይ ኣሃዱ እዩ ኦፕሬተር። ህይወት ሃገር፣ ህይወት ኣሃዱ ዋሕስ ናይቲ ሃገር እዩ። ምስጢር ናይቲ ሃገር ዝዕቅብ እዩ። ዘይድቅስ፣ ድቃስ ዝእውድ እዩ ኦፕሬተር። ኣውፂእዎ ኸውን ሕጂ ድሕሪ ብ30 ዓመት ከይደቀሰ ዝሓድር፣ ምስ ጸላኢ ይጠማጠም ብሬድዮ፣ ምስጢራት ዓቂቡ ከዓ ኮዳቱ ከይስበር፣ ዝተፈላለየ ኮድ እዩ ዝመፃና። ንዐን ዓቂቡ ዝኸይድ ካብ ዝለዓለ ክሳብ ዝተሓተ። ኦፕሬተር ናይ ሃገር ዋሕስ እዩ ነይሩ። ንሱ እዩ ከዓ ኣብዚ ኩሉ ዝለዓለ ክስታይ ኣብፂሑ፣ ብምስጢር ዝኸይድ፣ ንኮዱ ዝውፈ ኣባል ነይሩ ኩሉ። ምስጢር ዘውፅእ ከምዚ ኢሎም፣ ከምዚ ኢሎ፣ እዚ ዝብል ሲ። ሳንጣኻ ኣብዛ ጎድንኻ ጌርካ ኢኻ ትኸይድ። እዎ፣ ሰሚዕና እውን ኣይንፈልጥን። ኣብ ኩናት ከ ብፍላይ ኣብ ከቢድ ብረት ንኽንደይ ሰሪሕ ከለኺ? ኣነ ስጋዕ ዝኣቱ ኣብ ዝተፈላለየ ኣሃዱ በፂሐ። ኣብ እንዳ ሓደ ከለኹ ቦጠል ኣጋር ከቢድ ብረት መድፋዕጂ ሞርታር ነይረ፣ 81 ሚሊ ሜተር። ናይ 79 መድፋዕጂ ኮይነ ወዲአ እየ። ካብኣ ብህልኽ ከዓ ሓደ ዓመት ናቶ ዓጢቐ ነይረ። ናቶ ዓጢቐ ነይረ። እንታይ ኮይኑ፣ እንታይ ህልኽ ማለት? ክእላ እየ ዝብል እንድዩ፣ ክእላ እየ ነዚኣ ክገብር፣ ክሕዝ ኣለኒ ኢለ። ምስ ናቶ ዓጢቐ ነይረ ሓደ ዓመት ዝኸውን ኣብ ጎላጉል። ድሕሪ ንዓ ኣውሪደ ካድር ከይደ ምስ 12 ዙርያ ካድር ተማሂረ። ዳሕራይ እዚ ኦፕሬተር ምስ ተምሃርኩ ናይ ሓይሊ ኦፕሬተር ንሓንሳብ ኣብ ጋንታ ትመፅእ ኣብ ብረት ትወርድ ኦፕሬተር እቲ ኣቃውማ ናይቲ ኣሃዱ ኣብ ኣጋር ከቢድ ብረት ከለኹ ናይ ሓይሊ ኦፕሬተር ነይረ። ድሕሪኡ ናብ ሜካናይዝ ክቕየር ከለኹ ከዓ ናይ ሓንቲ ጋንታ ኦፕሬተር ሰለስተ መድፍዕ ትሕዝ ናታ ኦፕሬተር ኮይነ ዝሰርሕ ነይረ። ናብ መዳፍዕ ከዓ ወሪድኪ? ኣብ መዳፍዕ 84 መካናይዝ ክቆም ከሎ ናብ መዳፍዕ ተመሊሰ። መፂና ብዙሓት ኣዋልድ ሽዑ። ሕጂ እንታይ መሳርያ ኣጋር ከቢድ ብረት ናብ ሓይልታት ከይዶም ንሕና ከዓ ናብቲ ኣሃዱ ተሪፍና። ብዙሓት ኣዋልድ ካብ እንዳ ሓደ በዓል ሳራ በዓል ኩላና ብዙሓት ናብ መዳፍዕ መፂና ናብ መካናይዝ። ከመይ እዩ ስራሕ ሜካ? ከመይ ረኺብክንኦ? ከመይ በዲህክንኦ እተን ደቂ ኣንስትዮ እስኪ? ዋላ ሓንቲ ፍልልይ እኳ የብሉን። ሓደ እቲ ስራሕ ብናይ ሓባር ስራሕ እዩ። ብረት ብሓደ ሰብ ኣይትትኮስን እያ እታ መድፍዕ። እቲ ክሻፋ ቁፅሪ ዝሕዝ ኣሎ፣ ሓባሪ ኣሎ ብቕድሚት፣ ኦፕሬተር ተቐቢሉ ይሕብሮ፣ ተኳሳይ፣ ብረት ኣቐባላይ፣ እቲ ሚል ዘዕሪ ኣሎ፣ ኩልኻ ተዋሂድካ ኢኻ ትሰርሕ። ሓሙሽተ ዲኻ ሸውዓተ ዲኻ ኣብታ መስርዕ ዘለኻ ኩላትካ ነናትካ ስራሕ ኣለካ። እዚ ክሻፋ ዝሓዘ ብዚኣ እንተሕር ኣሊ በዚኣ ከዓ ቡምባ ዘቐብል ኣለዎ። ቡምባ ከዓ ነቲ ብረት ይህቦ፣ ብመድፍዕ ይትኩስ፣ ቃታ ዝፀቅጥ ኣሎ። ስለዚ ተዋሂድካ ስለ ትሰርሕ፣ እንዳተበራረኻ ስለ ትሰርሕ፣ እቲ ስራሕ ቲም ወርክ እዩ። ኩልኻ ነናትካ ኣለካ። ከተራግፍ ከለኻ ብሓባር፣ ክትፅዕን ከለኻ ብሓባር፣ ብረት ክትተክል ብሓባር ኢኻ ትሰርሕ። ስለዚ እቲ እንዳሰሓቅካ ኢኻ ትሰርሖ። ኣይከበደናን ከዓ ንሕና ሽዑ። ጥዕና ነይሩና፣ ጉልበት ነይሩና፣ ምስኦም ንስከም ማዕሪኦም። ንእስነት ነይሩ። ወዲሌት ማዕሪኦም ከዓ ትትኩስ፣ ሓደ 10 ክትኩስ ፀኒሑ ንስኻ ከዓ ተብሪ እንዳተባራረኻ ኢኻ። እቲ ናይ ሚላት ገለመለ ተሰሪሑ ብቴክኒካል ስታፍ መፂኡ፣ እታ ሓበሬታ ብቕድሚ ዝመፀትካ ሓሙሽተ ወስኽ ክንዲዚኣ ግበራ እንዳበልካ ኢኻ ትኸይድ። ኣሎ ንዕኡ ዝሕብር ዋላ ባዕልኻ እውን ትሰርሖ። ዓበይቲ ሰናዱቕ ከዓ ምስካም ኣሎ። እወ፣ ክልተ ቦምባ ትሕዝ ሳንዱቕ ትስከም። ከመይ ነይሩ ክብደቱ? ሽዑስ ኣይፍለጠንን ኣነስ። ኩንታል ድያ ትመፅእ? 800 ግራም ድያ? ክልተ ቡምባ ትሕዝ ሳንዱቕ ትስከማ ነይረ። ስፍስፍ ኣይትፍለጠንን። ተብል እያ። ጽጌረዳ ስወ። ታንከኛ ከዓ ነይርኪ? እወ። ካብ መዓስ? ታንከኛ ክልተ ግዜ ኣትየ። መጥቃዕቲ ናይ ሰሜናዊ ሳሕል ካብ ናቕፋ ካብ መዳፍዕ ንሰሜናዊ ሳሕል ሰፊሕ መጥቃዕቲ ናይ ጎላጉል ካብ ናቕፋ ኢና ወሪድና። ብዙሓት ካብ መድፍዕ፣ ኦፕሬተራት፣ ሓካይም፣ ካልኦት ተራ ኣባላት እውን ነይሮምና። ኣብ ታንከኛ ተመዲብና፣ ገለ ካብ መዳፍዕ ዝተወሰኹ ነይሮም። ኣነ ብታንከኛ ኦፕሬተር ሽዑ ንመጀመርያ ኣትየ። ናይ ታንክ ዝነበረ ህልመት ዝግበር፣ እታ ናይ ታንክ ዘላ ሬድዮ ምስ PRC 77 ብኸመይ ተወሃህዳ፣ ሽዑ ምስ መጻእኩ እየ ንሪአያ። ኣብ እታ ቀዳመይቲ መጥቃዕቲ ካብ ውሽጢ ፍርቂ ተመሊስና። ኣብ ወርሓ ዝተገብረት መጥቃዕቲ ኩልና ብሓያል ኒሕ ነቲ ዝመለሰና ጸላኢ ብታንኪ፣ ንመጀመርያ ታንኪ ሽዑ እያ ምስ ካላሽን ኣትያ። ማዕረ ማዕረ ሓይልታት መጥቃዕቲ ሰሜናዊ ሳሕል ኣቲና። ብጎድና ሓይልታት ካላሽን ሒዞም፣ ታንኪ ከዓ ሻምብቆኣ ቴንሽን ክትወቅዕ ኣቲና። ኣብ ኣውገት ተጸጊዕና ሓዲርና፣ ንግሆ ንኣውገት ክንኣቱ ከለና ሓሰኻ ሰራዊት እዩ ጸኒሕና። ወዲ ጉላይ ነይሩ ምሳይ፣ ምስ ተኮሰ ክርኢ ክብል ንዓይ ኣነ ብላዕሊ ትሬት ወፅየ። ሕጂ ስላዕ ነይሩና፣ ንኺድ ጥራይ፣ ዋላ ሬድዮ እንተድሕር ተባላሽያ፣ ዋላ በዚ በትሪ እንዳገበርና ንኣውቲስታ እናተሓባበርና ንኺድ፣ ብሓያል ኒሕ ኢና ተበጊስና። ሽዑ ሕነ ክንፈዲ፣ ናይታ ቀዳመይቲ ዝፈሸለትና ሕነ ከነርኢ ኣለና እዩ ነይሩና። ንመስዋእቲ ሽዑ ድልው እዩ ነይሩ መካናይዝ፣ ታንከኛ ብፍላይ፣ ረሻሽን ታንከኛን፣ ታንከኛ እዩ ቅድሚት ኣትዩ። ናይዛ ዝሓለፈት መጥቃዕቲ ሕነ ኣብ ግብሪ ክንፈዲ ኣለና። እቶም ዝተረፉ ብጾትና ብታንክና ጌርና ነዚ ኣምሓራይ ከነባርር ዝብል ኒሕ ሒዞም ተበጊሶም። ሕጂ ኣውገት ሕልፍ ምስ በልናዮ ኣብ ዝባን ታንኪ ከለኹ ኣነ ተወጊዐ። ሕጂ ኣብ ማእከለን ኢና ኣቲና። ኮፍ ምስ በልኩ በዚኣ እንታይ መጺኣ በዛ ጎድነይ ሃሪማትኒ ጥይት። ንዓይ ተሰምዐትኒ እታ ጥይት። ብድሕረይ ነይሩ ሓኪም ብክልቲአን ምሕኩልተይ ከምዚኣ ገይሩ ሒዙኒ። እታ ታንኪ ሓንሳብ ጠጠው ምስ በለት ጎሲሱ ውሪዱ ሒዙኒ፣ እታ ነጸላይ ኣሲሩ ኣብታ ጎልጎል ወሪደ። ካብኣ ወሪደ፣ እሶም ቀጺሎም። እቲ ሓኪም እዩ ምሳይ ተሪፉ። ናይ 5 ሜትሮ ነጸላ ገይሩ ጠቕሊሉኒ። ሓካይም ክመጹ ከለዉ ነብያት ከኣ ናባይ ክትመጽእ ከኣ ነብያት ከኣ ብነፋሪት ተወቒዓ። ሓኪም እያ ነብያት። ኣብዚ እንዳ ህግደፍ ኣላ ምሳና፣ እግራ ተወቒዓ። ድሕሩ ኣብ ኦራል ተሰቒልና፣ ኣነ ሃለዋተይ ኣጥፊኤ ኣይተፈለጠንን። ኢንቪዥን ምስ ተኸሉ፣ እታ ኦራል ምስ ከደት ካብ መለሻ ነፋሪት ደብዲባትና። ነፋሪት ደብዲባ ተቐኒተ፣ ኣሲሮምኒ እዮም ዘለዉ። መልሻ ኣብዛ ኢደይ እዚኣ ከኣ ሃሪማትኒ። ስኮጆ። ስኮጆ ተሃሪመ፣ ቀብሮኦት ኣቲና ሕክምና፣ ካብ ቀብሮኦት ንዓንበርበብ ናይ 6 7 ወርሒ ከኣ ሆስፒታል ደቂሰ፣ ከም እንደገና ናብ መድፍዕ ተመሊሰ። ከመይ ነይሩ እቲ ሕክምና? እታ መውቃዕቲ ናተይ ብርትዕቲ እያ ነይራ። ዶክተር ተኸስተ። በቲ ሓደ ምሕኩልትኻ ኣትያ በቲ ሓደ ክትወፅእሲ። ወፂኣ። እንታይ? ሕጂ እቲ ማህረምቲ ነታ ዓንዲ ሕቖይ ስለ ዝሃረመታ፣ እቲ ዝፈሰስ ዝነበረ ደም ኣይረአን እዩ ነይሩ። ዶክተር ተኸስተ፣ በዓል ዶክተር ሃይለ ራሻ፣ ብዙሓት ዶካትር ነይሮም፣ መመፂኦም ይርእዩ፣ ስኢኖም ግን። መጨረሽኡ ሰለስተ ግዜ ኦፕሬሽን ገይረ፣ 12 ሰብ ከዓ ደም ሂቦም። ብብዝሒ ደም ፈሰኪ ነይሩ ማለት እዩ። ይህቡኒ ይፈስስ፣ ይህቡኒ ይፈስስ። ኣብቲ ዓራት ኣንሶላ ቀይራ ለምለም ኣላ፣ ለምለም ገሬሱስ ሓኪም። በዓል እዚ የማነ ኣብዚኣ ዘሎ ኣመሓዳሪ፣ በዓል ንሳቶም ደም ሂቦምኒ እዮም ንዓይ። ሕጂ ኩሎም ሕክምና ኣባላት ናህና ከቢድ ብረት ከዓ መፁ ነይሮም ኣብኡ ክንህብ እብሉ፣ ግን ውግኣት እዮም ንርእሶም። ግን እቶም ሕክምና ብምልኦም እዮም ንዓይ ደም ሂቦም። ደሓር ከመይ ተፈቲሓ? ሽዑ ዓቕሉ ምስ ጸበቦ ኣብታ ናይ ሕቖይ ብራጂ ገይሮም ማህረምቲ ሪኦም። ሙሉእ ራጂ ገይሮም ሽዑ ብሕቖይ ከምዚ ገይሩ ከፊቱ። ንዓ ምስ ከፈተ እታ ሕቖ ተሴራ ጸኒሓ ኣብቲ ታሕተዋይ ወገን ንዓን ምስ ኣልዓለን ነታ ኣርተሪ ድያ ዋላ ገለ ረኺብዋ ንዓ ሰፊዋ። ሕጂ ቦን እያ ነይራ ኣንስቴዝያ። ቆቁሩብ እያ ትህበና። ኣብ እግረይ፣ ኣብ ክሳደይ፣ ኣብ ኢደይ፣ ኣብ ኩሉ እዩ ኢንፊጅን ተገይሩለይ። ኣብ ክሳድ፣ ኣብ ስጋብ ኣብ ክሳደይ ተሸኺሉኒ ኢንፊጅን። ምክንያቱ ቬን ስኢኖም ነቒጹ። ንእግረይ ሓብጥ ንላዕሊ ገብርዎ፣ ኣብ ክሳደይ ኢንፊጅን። ምክንያቱስ ዓቕሎም ጸቢብዎም። ሽዑ እያ ኣነ ንመስዋእቲ ለሚነ። ቃንዛ ነይሩ ርቶ። እንጂ እቲ ደም ክፈስስ ከሎ በዚ እግርኺ ተሰቒልኪ በዚ ትክመፅእ ዝሃቡኒ ደም ንኩሉ ፀሪገን ኣብታ ጥቓይ እዛ ድራም ነይራ። ብኩላ ገይሮም ከዓ ፀቕጡኻ። ሕቆይ ከዓ ተኸፊቱ እዩ ብኩሉ። መጨረሽኡ ምስ ረኸባ ረኺበ እያ ክብል ሰሚዐዮ ተኸስተ፣ ዶክተር ተኸስተ። ሕጂ ተባራቢረ ስለ ዝኾንኩ እሞ ብፈትሊ ክፉፍ ጌርካ ስፈያ ኢለ ሕጂ። ክትጸንዕ ምእንታ ፈትሊ ክፉፍ ጌርካ ስፈያ ኢለ። ካልእ ቁስል ከተምፅኢ። እዚኦም ካብ ሙሉእ ለይቲ ሰዓት 1 ወዲኡ ቀዳማይ ዳሕራይ መልሻ ፈሲሳ ኢለ ንኦ ሰዓት 4 ኣትየ ፍርቂ መዓልቲ ወፂአ ካብቲ ቆባር ኣብ ዓምበር ተሰፊያ ተባሂላ ኣባላት ናይ ከቢድ ብረት ውግኣት ዝነበሩ ወይ እንተተሰዊኣ ክንቀብራ እንተተሓውያ ከዓ ባዕልኽና ከነውፅኣ ኢና ኢሎም። በዓል ደበሳይ ወልደ ማርያም ተሰዊኡ እዩ። ካልኦት ኣባላትን ሒዞም ኣብቲ ኣፋ ተጸቢዮምኒ ሓውያ ኢልዎም ባዕሎም ብባሬላ ኣባላት ከቢድ ብረት ተሰኪሞም ኣብቲ ዓራት ኣብፂሖም። ድሕሪ ቁሩብ ግዜ ሓውየ ሽዑ እንታይ መፂኡ? ምልማስ ናይ እግርኻ መፂኡ። እወ፣ ኣነ ከምኡ ተጸብየ። ሕጂ እዛ እግረይ ክልተ እግርኺ ጎሰስ ፓራላይዝ ትብል ክትኮን። ነይራ። ምርኩስ ኣይሓዝኩን፣ ኮፍ ምባል ኣይከኣልኩን። ክትሸይን ጸገም፣ ኩላ ከይደ በረኻ ቀስ እንዳበልኩ ኣብ በሪኽ እምኒ ክትሸይን። ዳሕራይ ግን በብቁሩብ በብቁሩብ ተፈቲሑ ኣብ ዘለኽዎ ደረጃ ከዓ በፂሐ። ሕጂ ደኣ ከበሮ መሃረም ካብኡ ከም ዘለልኪ። ሓውየ ናብ መዳፍዕ ተመሊሰ 76 ሚሊ ሜተር ዘለዎ ሓይሊ ዓጢቕና ነርና ምስ ሓይለይ። መጥቃዕቲ ናይ ባሮንቲ ኸይድና 122 ሚሊ ሜተር ዓጢቕና። መሊስና ከዓ 76 ይቀያየር እዩ፣ 76 ተዓጢቕና። ኣበይ ኣበይ ተሳቲፍኪ ኣለኺ እስከ ከቢድ ብረት ኮይንኪ? ዋ፣ መጥቃዕቲ ናይ ባሮንቱ ብምሉኡ ብየማናይን ጸጋማይን ግንባር እዚ ጽርግያ ናይ ሞጎሎ 122 ዓጢቕና ነርና። ካብኡ ወፂና መሊስና ነቐርደቲ ገጹ ጸላኢ ስለ ዝመፀ ብኔዋይ ወገን ብበዓል ቢሚና ስለ ዝመፃና ከዓ 76 ሚሊ ሜተር ክልተ ብረት ሒዝና ብኡ ከዓ ኸድና። ብኡ ደይቡና ከዓ ጸላኢ ብረትና ሒዝና ወፂና። ደብር 76፣ እዚ 85፣ 76 ሚሊ ሜተር እዩ። ተኩስና ብረትና ሒዝና ዕምባባ ነይሩ ምሳይ ናይ ቴክኒካል ስታፍ በዓል ቸኮል ክልተ ብረት ሒዝና ኣብኡ ወዲ ፓድረ ብረትና ሒዝና ወፂና። ምዝላቕ ኮይኑ ገጻ ተርኪቡና ተኺልና ኣፍ ጨዋ ኢና ኣቲና። ርብዓን ሰባ ውሕጅ ከቲሩና ታንክና መዳፍዕና ውሕጅ ምስ ፀረረ ንኣፍ ጨዋ ኣቲና ንሕና። ኩሉ እቲ መካናይዝ ኣብኡ ዝነበረ ገጻት ከዓ መፂና መሊሱ። ኣብ ገጻት ኦፕሬተር ኮይነ ምስ ማእከልነት ቦጦሎኒ በርቂ ኣብ ሃፀይነት እየ ደይበ። ሃፀይነት በዚ ጃንጥላ ዝወረደ ጸላኢ ይመፂና ሽዑ። እዚ ኩሉ ጎላጉል መሊእዎ ሓዲሩ። ሕጂ ጃንጥላ ዝሰን ዝወረድሉ እንታይ እዩ ጻዕዳ ሳይ ጃንጥላ ምዃኑ ኣነ ሽዑ እየ ርእየ። ካብ ነፋሪት ዝወርድ ስለ ኣይፈልጥን። ሕጂ ዋ ብኡ እኒአን ወሪደን ድሮ ናብቲ ጎቦ ተጸጊዕና ኢና። ብትግርኛ ዝዛረቡ ነይሮም። ኣብኣ ነይሩ በዓል ጀነራል ፊሊጶስ። ኣብኡ ኮይንና ምስ በርቂ ብረታት ካብ ባሮንቱ ሽዑ እዩ ዝመጽእ ነይሩ ሓይልታትና። ዋሕዲ ነይሩና ገና ካብቲ ምዝላቕ ናይ ባሮንቱ ብገለን ብገለን ኣቱ ስለ ዝነበረ እቲ ድፋዓት ሳሕቡ ነይርዎ። ብበዓል ሽግለት ታንክታት ነይረን፣ ንሕና ኣብኡ ኮይንና ኢና ንሕብር። ናይ እንዳ ሰብዓ ከዓ ብምሉእ ድፋዕ ሒዞም ጸላኢ ክድይቦ ኣይከኣለን። ተመኪቱ እቲ ዳግም ቀዲምና ሓራ ዝገበርናዮ ሰሜናዊ ሳሕል ከም እንደገና ኣብ ገጻ ጸላኢ ሒዙ። ካብኡ መሊሻ ኣነ ንናቕፋ ከዓ ኸድና። ተወርዋሪ ሓይሊ ኮይንና ዲና ኣብ ናቕፋ ኸድና። ጃንጥላ ዝወረደ ገለ ዝወረደ ጸላኢ በዚኣ ኢሎምና ምስ በርቂ ነይረ ኦፕሬተር፣ ድሓር ከዓ ናይ ግንባር ኦፕሬተር ኮይነ ናይታ ክፍለ ሰራዊትና ኣብ ጎቦ ከዓ ንወርሒ ደይበ። ከምዚኣ ኢልና ናይ ናቕፋ ተወዲኡ። ድሕሪ መውጋእቲ ኸ እዩ ዝኹሉ? ድሕሪ መውጋእቲ። ዋ፣ እሞ ደልዲልኪ ኸ? እወ፣ ደንዲነ ቀልጢፉ ደስታይ ኮይኑ ናተይ። ብጣዕሚ ሽዑ ነበረ ሕክምና ከዓ ብጣዕሚ ሓያል ነይሩ። ወፃኢ ካብ ኤርትራ ከዓ ኬትክለኺ ኣበይ? ኢትዮጵያ፣ ኣበይ? ሱዳን፣ ኣሶሳ። ኣሶሳ። ኢትዮጵያ ካብ ሳሕል፣ ካብ ሓልሓል ናብ ታንከኛ ተመዲበ ስለ ዝነበርኩ ሽዑ ከም ብሓድሽ ስታፍ ኦፕሬተር 88 ናይ ደቂ ኣንስትዮ ለውጢ ኮይኑ ኣብ መራሕቲ መሳርዕን ኣብ ስታፋትን ቆይምና። እንደን መራሕቲ መሳርዕ ኣለዋ፣ በዓል ጓል እስቅያስ፣ ጓል ኮሎኔል፣ በዓል ጓል መንግስቱ ኣብ መድፍዕ፣ ኣነ ካብ ታንከኛ ስታፍ ናይ ኦፕሬተር ኮይነ ኣብ ታንከኛ ተመዲበ። ካብዚ ኢና ሕጂ ንኢትዮጵያ ከድና። ብሱዳን ጌርና፣ ማርቸድስ ጌርና፣ ብዓዲ ሃገራይ፣ ብበዓል እዚ ሰለኽለኻ ጌርና ዓዲ ግራት ኣቲና። ካብ ዓዲ ግራት መቐለ፣ ካብ መቐለ ከዓ በዓል ቆቦ ጌርና ኣብ ገለ ዝብልዋ ዓዲ ኣቲና፣ ስሪንቃ። ኣብኡ ዝፀንሓና ታንክታት ናይ ፀላኢ ገሊአን ሞተረአን ከይጠፍኣ ወገዲፎመን ዝኽእል ኣይክእልወንን እዮም። ናህና ጋራጅ ታንኪ ነይሮም፣ ነተን ፀላኢ ዝገደፈን ታንክታት ዓጢቕና ንውሽጢ ኣቲና። ሽዑ መድፍዕ ዝሓዙ ነይሮም፣ ታንኪ ዝሓዙ ሒዝና ንቕድሚት ኣቲና። ፀላኢ እታ ትመረን ንውግእ ከዓ ኣብዚ ቦታ እዚኣ ነሕሊፈ። ትመረን ማለት ኣብ ካብ ሃይቅ ድይብ ኢልካ ንደሴ ምቕልቃል ነይሩ። ሶስተኛ ዝበሃል መፂኡ ሽዑ ካብ ኤርትራ። ህዝባዊ ሓይልታት በዛ ኣትዩ፣ ህዝባዊ ግንባር ስለ ዝፈለጠ ኸውን ሶስተኛ ካብ ኤርትራ ናብኡ መፂና። ምስ ወዲ ኣበባ ሬድዮ ሒዘ ኣነ ኮፍ መበሊ ዘይብላ ምልእቲ ለይቲ ማይ ሃርመና፣ ታብራኽናን ዓፅምናን ኣብዛ ቦታ እዚኣ ኣነ ንውግእ ዝፀላእክዋ ከዓ ሽዑ እየ ኩናት ወጊሓትና። ተተንቀሳቒስካ ሸታሕታሕ እቲ መሬት። ወዲ ኣበባ ብርኩ ህሩም እዩ። ኣነ እታ ሬድዮ ብዝባነይ ኣላ፣ PR 77። ንሱ ከዓ እዛ ንእሽተይ ሬድዮ ሒዙ ኣሎ። እታ ሃንድሰት ከምዚኣ ገይረያ፣ ሃሎ ክንብልን ኮፍ መበሊ የብላ፣ ማይ ግድፍ ተቢሉ ናይ ተቐላሚጦስ ናብ ነፍስና። መሊሹ ማይ ይመፅእ። ሃይቅ ትበሃል ባሕሪ ኣብኡ ኣላቶም። ከምዚ ዲጋ ድያ ዓብዪ ቀላይ ኣለዎ። በርቂ የለ፣ ነጉዲ የለ፣ ካብዚ ቀላይ ድዩ ዝመፃና ዘሎ እዚ ማይ ክንብል ጀሚርና። ንግሆ ምስ ወግሐት ክንወርዶ ኣይከኣልናን ነቲ ቦታ። እታ ምራት ከዓ እዚኣ እያ ንሱ ዝገብር። ረድረድ ኢሉ እናብራህና ካብኡ ወሪድና ድሕሩ ናይ ስሪንቃ ተመሊስና ኣብኡ ምስቶም ናቶም ሓይልታት ናይ ግብጃ ገለመለ ጌርና ምሳሕ ምዝላቕ ኮይኑ ካብኡ ከዓ ንኣሶሳ ከይደ። ንሱዳን ተጠዊና ንኣሶሳ። ስለዚ ከመይ ነይሩ ብዘይካቲ ናይ ማይ ናይ ትብልዮ ዘለኺ ናይ ቦታን ሸታሕትሖን ገለን ዝበልክዮ? እታ ቦታ እቲኣ ኣነ ኩሉ ሻዕ ትረኣየኒ። ሸታሕት ድሕሪ ወዲቕካ ኩላ ነብስኺ ጭቃ እያ። ነቲ ቀላሚጦሳት ስለ ዝኾኑ ነታ ሓንቲ ገረብ ነታ ሓንቲ ገረብ እንዳሓዝኪ ሰላም ጌርና ወሪድና። ኣብ ፈቐዶ ገዛ ግን ሓዊ ተኣጒዱ እዩ ዝፀንሓካ እቶም ናቶም። ሕጂ እትው ኢልኪ ኣብቲ ሓዊ ኢኺ ትስሕኒ። ወደይ ትፈልጥዎም ኣጋይሽ ከለኹም የእትውኩም ስኢልና ነይሮም? ንኣቱ የለውን እኮ እሶም ሃዲሞም እንድዮም። ሕጂ እታ ካልኣይቲ ንዓይ ኣብ ትግራይ ኣብታ ስሪንቃ ትበሃል ነፋሪት ደብዲባቶ። ደብዳብ ነፋሪት መፂኡ። ምስ ደብደበት ናህና ከዓ ነፋሪት ክልተ 23 ሚሊ ሜተር ነይሩና ረሻሽ። ታንክታት ከዓ በቲ ነይረን። ሕጂ ኣነ ናብታ ወፅየ ፀኒሐ ናብታ ታንክ ክኸይድ ናብቶም ርሻሽ ከዓ ኣብቲ ጥቕኡ ዝነበሩ ስታይ ክገብር ከም ስርዓት ሄሊኮፕተር ጎያትኒ ንዓይ። ሪኣትኒ። ከፊቶም ማዕፆ እዮም፣ ካላሽ ብራውን ድዮም ገሊኦም ፅዒኖም ኣብኣ። ኣነ ጎይ ብሓደ ድማ ይፅጋዕ ትኩሱ። ምስ ተጠወየ ትጎይ ሽዑ ኣብ ትሕቲ ታንክ ኣትየ። እቲ 23 ሚሊ ሜተር ተኺሎም ሽዑ ተመላሊሰንኦም እየን። ሓንቲ ነፋሪት ምስ ወደቐት ኣውዲቖም እንዳ ረሻሽ ዓሪፉልና እቲ ኲናት። ሰንቢደን ሃዲመን። ሄሊኮፕተር ገይሮም ግን ንዓና ድዮም ክደልዩ ንዓይ ድዮም ጎዮምን እዮም ግን ከም ስርዓት። ከይደ ብታ ታሕቲ ታንኪ ቦታ ስለ ዘለዎ ኣብኣ ኣትያኒ። በዓል ወዶም ለሱ ነይሮም፣ ከይዶም ብረቶም ተኺሎም ነታ ነፋሪት ኣውዲቖም። ሕጂ ናይ ትግራይ ናይ ኢትዮጵያ ኲናት ከምዚ ኣብቲ ውሽጡ ብዙሕ ላዕልን ታሕትን ነይርዎም። ታንከኛ ዘጋጥመና ነበረ፣ ናይ ጉዕዞ ነዊሕ፣ እቲ ቦታታት ፅርግያ እዩ፣ ግን ንኩሉ ተበዲሁ ንዓና ተመሊስና እንዳ 23 ኣትዮም ኣዲስ ኣበባ ኣትዮም፣ ንሕና ተመሊስና ንኣሶሳ ኣትዮም እንዳ 73። መዓስ ተመሊስኩም ንሃገርኩም? መጥቃዕቲ ናይ ባፅዕ፣ ናይ ባፅዕ መጥቃዕቲ 90 ተመሊስና፣ ኣሶሳ ኣጥቂዕና ተመሊስና። ካብ ኣሶሳ ሓሊፍና ኢና። ደማዚን ገለ ቢንቶ ነይሩ፣ ዓብዪ ሩባ ኣብኡ ዝነበረ፣ ካብኡ ባሪርናዮ ፀላኢ። ድሕሪኡ ኣፅዋርናን ሰብናን ፅዒንና ተመሊስና ንዓድና። እንኳዕ ደሓን ተመለስኩም። ምስ እንዳ 70፣ ኣብኡ እንዳ 70 ንባፅዕ ኣትዮም፣ ንሕና ከዓኒ ናህና ሓይልታት ስለ ዝኸዳ ኣብ ሩባ ዓንሰባ ተሪፍና ንሕና። ኦኬ። እሞ ዳርጋ እቲ ዕላል ተቢሉ እዩ። ንስኺ ሓንቲ ካብቶም ግንቦት 24 91 መዓልቲ ናጽነት ነስመራ ታንከኛ ኮንኪ ዝኣተኺ ኢኺ። በየን በየን መጺኺ እስከ? በየን መጺኹም? በየናይ ቦታ ኢኹም ዓሪድኩም ነይርኩም? ልብኺ ኸ ሽዑ እንታይ ኢላ? ብዓዲ ቀይሕ። ብዓዲ ቀይሕ? ብዓዲ ቀይሕ ጌርና። ዓዲ ቀይሕ ተታሒዛ እያ ጸኒሓትና። ካብኡ ሰገነይቲ እውን ተታሒዛ። ንሕና ሽዑ እዚ ጎደይ ኣሲርና። ዓደንጎፎም ነይርና። ካብ ዓደንጎፎም ኣብ ጎደይቲ ታንከኛ ኣብቲ ታሕቲ ስለ ዝነበሩ ኣብኣ ኮይና ናይ ታንከኛ ቤት ጽሕፈት ኣብ ጎደይቲ ነይርና። ካብ ጎደይቲ ቀዳመይቲ መጥቃዕቲ ዝወሰድናላ ኣብ ጉራዕ ምስ ሙሉጌታ ኦፕሬተር ኮይነ ኣብቲ መቓብር ናይ ዓዲ ጎልጎል እቲ ከቢድ መስዋእቲ ሩባ ሰጊሮም ዘጋጠመና ጎላጉል ናህና ሰለስተ ታንኪ ተቓጺለናና። ኣብኣ ተሰዊኦም ማራዶና፣ ህጻፍ ነይሩ። ሰለስተ እዮም ተሰዊኦም ናብኡ። ሙሉጌታ ሰለስተ ታንኪ ኣብታ ጎላጉል ናይ ዓዲ ጎልጎል ኣብኡ ተቓጺለና። ብዓዲ ሃርም ዝኣተዉ ሓይልታት ከኣ ምስ ኣተዉ በዚ ናይ ትኹል ጸኒሖም ዘይተኣደነ ሓይሊ እቲ ከቢድ መስዋእትን ብታንኪ ዝተረገጹሉን ዝረኣናሉ ኢና። ንዕና እውን ኣብቲ መቓብር ስለ ዝነበርና ትኩሰልና ነይሩ። ጠያይት መጻና፣ መድፍዕ መጻና ብዶሽካ፣ ግን ሽዑ ተዓወትና። ድሕሪ ወርሓ ከዓ መሊስና። ሽዑ እምበር ንጽባሒቱ መንግስቱ ሃዲሙ። መንግስቱ ዚምባብወ ከይዱ ኢሎም ኣብ ዓዲ ጎልጎል ኮለና ኣብ ጉራዕ። መንግስቱ ምስ ሃደመ ግን እቲ ኲናት ከዓ በርሃው ኢሉ። ብኣፈልባ ዝኣተዉ ንደቀምሓረ ሒዞማ። ንሕና ኸዓ ብኣ ጌርና፣ ብኾርባርያ ጌርና ንዝባን ናይ ኣውሊዕ ጾሩ መጺእና። ብናይ ደንገል ሩባ ሻኻ ደንገል ጌርና ናብዚ ናይ ኣውሊዕ ጾሩ መጺእና ናይ ዓዛምር። ካብኣ ታንኪ ነይራ ኣብዛ ናይ ወቐርቲ ቦታ ንዓ ቁሩብ ተኩስናላ ተመሊሳ ከይዳ። ካብኡ ወሪድና ከዓ መሊስና ንጎላጉል ናይ ሻኻ ወዲ ብስራት ወሪድና። ብኡ ከዓ ነይሩ ጸላኢ። ንዕኡ ሃዲሙ ጸኒሕና ንዓዲ ዃላ ገጹ ከይዱ ንድባርባ ኣቲና። ኣብታ ናይ ድባርባ ታንኪ ዓጊታትና ከዓ ኣብታ ቢንቶ። እታ ጽርግያ ጸኒሓትና ታንኪ ናይ ጸላኢ። ነታ ታንኪ ደፊኦም ኣጽዲፎማ። ታንክታትና ትኽ ኣቢልና ሽከት ኣሕዲርና ሽዑ። ኣብ ሽከት ምስ ኣተና ሓሙስ ኢና ኣብኡ ኣቲና። ንግሆ ዓርቢ ሰዓት 6 ህዝባዊ ግንባር ሓርነት ኤርትራ ዝርርብ ንግበር ዝብል ዘረባ መጺኡ። ምእማን ዝሰኣናዮ። ሕጂ ኣብኡ ነይሮም። እምቧ፣ እንታይ ዝርርቡ ዳ ሕጂ ወይ መይተ ይበለና። ኣብ መቓብር ኮንካ ደሎ እዩ። ሕጂስ ሓንቲ ኣነ ሓንቲ እያ ኮይኑ። ኣብቲ ዝባን ብኤማት ነይሩ። እዚ ዝባን ናይ ምቕልቃል ናይ ሽከት እዩ። ሕጂ ንሱ እታ ድሮ ቀትሪ እንዲና ኣቲና ንሽከቲ። ሃይለ መብራህቱ ማይ ደልያ ኣነ ንርእሰይ ኣብኡ ከሎ ማይ ስኢልና። ኣብ ኣምፊብያን ማይ ርኢና ክልተ ክስታይ፣ ክልተ ጀሪካን ንሓልፍ ከሎና ብታንኪ ማይ ክሕፀብ ደልየ ኢለዮ ንሃይለ መብራህቱ። ነምፃእ ኢና ኢሉኒ። ከድና ነታ ማይ ኣልዒልና ክንመፅእ ከለና እቲ BM 20 ድዩ ገለ ተኪሱልና። ሓሙስ ንእሽተይ ሩባ ረኺብና በጥ ኢልና ኣብኡ እታ ጀሪካን ሒዝና ክልቴና ብጉያ መፂና። ሓንቲ ንዓይ መሕፀቢት እያ፣ እታ ሓንቲ ከዓ ንሻሂና እያ። ከምዚኣ ጌርና ምሸት ኮይኑ ንግሆ ብእግርና ምዝባን ወፂና። ኣነ እታ PRC ተሰኪመ ኩሉ ሰብ ታንክታት ዲድ እናበላ ወፂእና። ካብዚ በላዓል ሰላዕ ዳዕሮ ሰብ እልል እናበለ ተቐቢሉና። ናበይ ተጠዊና ንሕና ሽዑ? ንዳዕሮ ጳውሎስ እንዳ ኪዳነ ምህረት ሰምበል። ብኡ ተቐልቂልና እንታይ ኢና ኣስመራ ዲና ኣቲና? ተወዲኡ ድዩ እቲ ኲናት? ሰብ ድዩ ክቐትል? ኣብዚ ሕጂ ፈረግ መፂኡ። ንዓና ድዩ ክቐትል ንህዝቢ እዚ ፀላኢ? ከምኡ እናበልና ሰዓት 1 ኮይኑ ዓርቢ በዚ እንዳ እሱራት ሰምበል ሰለስተ ታንኪ መፅያ። እዘን ሰለስተ ታንኪ ምስአን ከዓ ሽሾ ሰራዊት ፀሃይ መኮነን ዝጠፍእ ኣምሓራይ ዝጠፍእ ኣይለክምካ ጥራይ ከይትስዕብዎ ኢሉና። ታንክታትና ካብኡ ተገዲመን ኣለዋ። ሕጂ ይኸይድ ከምዚ ኢሉ ዕግርግር ግርግር እናበለ መንዲ ፃዕዳ ሻርባ ነይራትና ንከምዚ ከብሉሉ ኢሎም ንከምዚ ኣቢልና ኣሎ። ነታ ባንዴራ ጨርቂ ፈልፈል ኣቢልና ብረቱ ውሪዱ ትኽ ኢሉ መፅዩ። እተን ታንክታት ኣብኣ ገዲፎም ኩሉ ወሪዱ። ዓባይ ገረብ ነይራ ኣብኣ ኩላ ፀለሎ መሲላ እታ ጎልጎል። ፀለሎ እያ መሲላ ሰራዊት። እቲ ብረት ወውሪዱ ኣብታ ቦታ ኩሉ ኢዱ ሂቡ። በቃ ብፃዕዳ መንዲል ክሳራ ጉፍ ኢልኪ። ሕጂ ኣብኡ ኩላትና ሙልጌታ መራሕ በጠሎንና፣ መራሕ ብርጌድና ከዓ ፀሃይ መኮነን ናይ ሓይልታት ነይሮም ናይ እንዳ 70 ብኡ ዝመፁ ክዝክሮም ኣይክእልና ሽማቶም በዓል ቀያሕታ እዮም ነይሮም። ኣብኣ ከለዉ ንምሩኻት መፂኦም ወሲዶሞም ናብ ካልእ። ንሕና ሰላም ጌርና ሓዲርና። ቀሲንካ ኣይትድቅስን ኢኻ። ኣብኡ እዚ ገለ ገዛውቲ ነይሩ ግድግዳታት ኣብኡ ከይፀንሑና ድሕሪ ትራክስ ኣቲና ንግሆ ትራክስ ኣቲና ቀዳም። ኣብ ትራክሲ እዚኣ እታ ኣስመራ ድያ በየን ኢና ክንፈልጣ ናበይ ኢና ክንብል ብሰላም ሓቂ ድዩ ሓሶት እንታይ ሽሙ ኣይኮነን። ምእማን ስኢንኩም። ምእማን ስኢንና። ድሕሪኡ ህዝቢ ኣስመራ ሆ ኢሉ ብጎዳይፍ ዝኣተዉ ታንከኛ ረሻሽ መዳፍዕ ነቲ ከተማ ዘይሮም ትኽ ኢሎም ከዓ ናባና መፂኦም። ታንከኛ ኣብኡ ስለ ዝነበርና መድፍዕ ንኤክስፖ ኣትዮም ታንከኛ ናባና መፂኦም ኮሊልና ኢሎም ተኣማሚንና። ሽዑ ናብ ምድላይ ስድራ ኣቲና። ኣበይ ኣቲኹም? ናብ ምድላይ ስድራ። እሞ ረኺብኪ ዶ ስድራኺ? እዎ ፀኒሖምኒ። እዎ ዕድለኛኺ። እዎ ፀኒሖምና። እዎ ከድና ኣብታ ገዛ ሓቲትና እታ ኣስመራ ረኺብናዮም። ኣብ ትራቮሎ ፀኒሖምና ከዓ ሰላም ተባሂልና ከዓ ኣብታ ማዓስከርና ተመሊስና። ድሕሪ ናፅነት ኢኺ ወሊድኪ ሰለስተ ቆልዑ። ብጣዕሚ ፅቡቕ። እስኪ እንታይ ወዲ ድዩ ጓል ድዮም እስከ ንገርና። ክልተ ጓል ሰለስተ ወዲ ቆልዑት ኣለውኒ። እተን ኣዋልድ ተመርዕየን ኣብ ውላድ በፂሐን ኣለዋ። ዓባየ ኣኺልኪ? ዓባየ ኣኺለ። ዋ ዕድለኛ። ወደይ ምሳይ ኣሎ። እቲ ወዲ እዩ ዘሎ እምበር ንሳተን ተመርዕየን ኣብ ሰብኡተን ከይደን እየን። ኣነ ብፃዕዳ ክርስትያን ተመዲበ ኮሞሳር ኣውራጃ ሓማስየን ተባሂሉ ዝፅዋዕ ዝነበረ ፐርሰናል ተመዲብና ናይ ምሕደራ እንታይ ክንሰርሕ ኣለና ከዓ ዓንዲ ኪኤል ሰሎሞን እዩ ንዓይ ጀማሂር ነይሩ። ኣብቲ ናይ ምሕደራ ከመይ ከም ዝግበር ንሕና ጥይትን ቡምባን ኢና ንፈልጥ። ሰራዊት ኢና ክንካን ሃባን እቲ ስራሕ ትእዛዝን ተኣዛዝን እዩ ናይ ሰራዊት። ኣብኡ ግን ናይ ምሕደራ ዓንዲ ኪኤል ሰሎሞን ኣነ ፐርሰናል ኣብኡ ተመዲበ ኣብ ኮሞሳርያት ሓማስየን ኣውራጃ ሓማስየን። ካብ ኣውራጃ ሓማስየን መሊሰ ናብ ንኡስ ዞባ ክንምደብ ከለና ከዓ ብዕድጊ ተመዲበ ኣብ ሰሜናዊ ምዕራብ። ካብ ሰሜናዊ ምዕራብ ከዓ ብንኡስ ዞባ ክቆም ከሎ እዘን 13 ምምሕዳራት ኣብ ኣባሻውል ማሕበራዊ ኣገልግሎት ኮይነ ከዓ ተመዲበ። ወይለ። ማሕበራዊ ኣገልግሎት ኣብ ኣባሻውል ሰሪሐ። 2006 ከዓ ንማይ ተመናይ ተቐይረ ብማሕበራዊ ኣገልግሎት። 2014 ናብ ህግደፍ ተቐይረ። ሕጂ ጸሓፊት ኣብ ህግደፍ ዘለኹ። ካብ 2014 ጸሓፊት ናይ ንኡስ ዞባ ኮይነ ምስቲ ህዝቢ ዝበዝሕ ህይወትና ዘሕለፍናዮ ምስ ህዝቢ ኢና። እወ፣ ክብደቱ ከመይ እዩ? ኣብ ኣፅዋርን ታንክታትን ከቢድ ብረትን ፀኒሕካ ምሕደራ ህዝቢ ከመይ እዩ? እቲ ብድህኡ ከመይ እዩ? ምስ ህዝቢ ክትሰርሕ ከቢድ እዩ። ከመይ ክትሰርሕ ኢኻ? እንታይ ክትገብር ኢኻ? ህዝቢ እንዲ መምህርካ፣ እቲ ኩሉ ዝፈልጥ ከዓ ሕጊ እንዳባ ድዩ፣ ሕጊ ድዩ፣ ኩሉ ዘዕበዮ ሕጊ ኣለዎ። ካብኡ ኢና ወፂና ከም ስታይና። ግን ምስቲ ሰራዊት ምፅናሕካ፣ ተፈሊኻ ፀኒሕካ፣ ብንእሽቶኻ ኢኻ ወፂእካ። ኣብዚ ሕጂ እዋን ካብቲ ህዝቢ ኢኻ ትመሃር። እንታይ ውሳኔ ትወስድ እውን ምስቲ ህዝቢ ካብኡ እንዳተምሃርካ በቲ ዘጋጥመካ ስታያ ከቢድ እዩ ንህዝቢ ክትኣሊ። ተጠንቂቕካ ሓሊኻዮ ክትከይድ ዘለካ። ኣተሓሕዛዝ ክተፀብቕ ኣለካ። እዚ ህዝቢ እዚ ከዓ ኩሉ ዝፈልጥ መምህር እዩ። ንኩሉ ዝኣሊ ንሱ እዩ። ስለ ዝኾነ ተጠንቂቕካ ትኸደሉ ባይታ እዩ። ከምቲ ሰራዊት ኣይኮነን። ክቡር ባህሊ ልምዲ ስለ ዘለዎ፣ ሓድሕድ ተኸባቢሩ ዝኸይድ ህዝቢ ስለ ዝኾነ፣ እወ። ብዙሕ ኣብቲ ስራሕ እውን ኣየግዳዓካን እዩ። ኣየግዳዓካን እዩ። ባህሊ ትመሃሮ ኣሎ። ዝረሳዕናዮ ባህሊ ምክብባር፣ ሓያል ገለስ ኣጥፊእና መፂእና እንዲና። ንዕኡ ንኽትመልስ ግን ወተሃደር፣ ወተሃደር። ምስቲ ህዝቢ እዩ። እንጂ ምስ ህዝቢ ማይ ተመናይ ኣነ ዘለኹ። ወይ እሞ ፅቡቕ፣ ፅቡቕ ናይ ስራሕ ዕድል ትምነ ሳይዳ። ካልእ ግዜ የቐንየልና። ንራኸብ ንኸውን ኢና። ኣሜን። እወ። ሕራይ፣ ሕራይ። ምስ በዓል ናፅነት፣ የቐንየልና። ቅንያት ናፅነት። የቐንየልና። ክቡራት ተዓዘብቲ፣ ዕላልና ምስ ተጋዳሊት ጽጌረዳ ተወልደ እዚ ክትሰምዕዎ ዝጸናሕኩም እዩ ነይሩ። ክሳዕ መወዳእታ ምሳና ጸኒሕኩም ክትኮኑ ተስፋ እገብር። ጽባሕ ቀዳም ብኻልእ ትሕዝቶ ክንራኸብ ኢና። ሕጂ ግን ኣብዚ ኣጠቓሊልና ኣለና። የቐንየለይ። ሰላም፣ ኣብ ርሑቕን ኣብ ቀረባን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ምዉቕ ሰላምታይ ከቕርበልኩም ይፈቱ። ቀጺለ ሎሚ መዓልቲ ንሪኦ ኣሰራርሓ ምግቢ ኸኣ መረቕ ፔፐሮኒ ክኸውን እዩ። ኣስቤዛና ዳርጋ ኩሉ ብሓንሳብ በሲሉ ተቐሪቡ እዩ ዘሎ። ፔፐሮኒ፣ ሽጉርቲ ቀይሕ፣ ፐርሰሜሎ፣ ሰዴኖ፣ ሽጉርቲ ጻዕዳ፣ ብሓንሳብ ጌርና ሰኽቲትናዮ። ሕጂ፣ መረቕ ናይ ስጋ ክንጥቀም ንኽእል። ንእሽተይ፣ ከምቲ ኣብ ዝሓለፈ ግዜ ዝገለጽክዎ ከዓኒ ንእሽተይ ክኖር ከዓ ክንጥቀም ንኽእል፣ ማለት ዳዶ ማለት እዩ። ናይ ዳዶ መረቕ ወይ ክንጥቀም ንኽእል ወይ ከዓ ናይ ስጋ መረቕ ክንጥቀም ንኽእል። ኣነ ግን ናይ ክኖር መረቕ ተጠቂመ ኣለኹ ማለት እዩ። ስለዚ ኩለን ብሓንሳእ በሲሉ ክሃድኣልና ኣለዎ እንተ ደኣ ክንጥሕኖ ኮይንና ማለት እዩ። ስለዚ ብሓንሳብ በሲሉ ሃዲእልና ኣሎ። ሓንሳብ በዚ ናይ ጁስ ሸረር ኣቢልና ድማ ኣብ ካልእ ድስቲ ገልቢጥና ከነብስሎ ኢና መሊስና። ምኽንያቱ ሱብ ምስ ጠሓሓንካዮ መሊስካ ከዓ ከተብስሎ ኣለካ ማለት እዩ። መሰብሰልና ሓደ ማንካ ጣውላ ማርገሪን ጌርና፣ ጨውን በርበረ ጸሊምን ጌርና ኣወሃሂድና ብስል ምስ በለልና ማለት ፎቕፎቕ ምስ በለልና ከነውርዶ ኢና ማለት እዩ። ሕጂ ግን መጀመርታ ነቲ ከምኡ ጌርና ዘብሰልናዮ ኣብ ናይ ጁስ ጌርና ክንጥሕኖ ኢና። ኣብ መጥሓኒ ናይ ጽማቕ ጌርና ብዘለና ኣብ ገዛና ከዓ ክንጥቀም ንኽእል ኢና። ብዘለና ጌርና ክንጥሕኖ ከዓ ንኽእል ኢና። ምኽንያቱ ብናይ መጥሓን ኮሚደረ ማንዋል ጌርና ክንጥሕኖ ንኽእል። ብዝኾነ ጌርና ከድክመልና ዝኽእል ነገር ጌርና ክንጥሕኖ ንኽእል። ብሱል ስለ ዝኾነ ዋላ ሓደ ሽግር የብሉን ማለት እዩ። ብዘለና ኣብ ገዛና ጌርና ክንሰርሖ ንኽእል ኢና። ሕጂ ነቲ ሽጉርቲ ቀይሕ፣ ሽጉርቲ ጻዕዳ፣ ፐርሰሜሎ፣ ሰዴኖ ኣትይዎ ዝበሰለ ፔፐሮኒ። ነቲ ፔፐሮኒና ከዓ ሓፂብና ፍሪኡ ኣልጊስና ኢና ብደቂቕ ንመትሮ። ሓንሳእ ኣፀቢቕና ከነትክሞ የብልናን። ከምዚኣ ጌርና መሊስና ሰኽቲትና ሓንሳብ ነፍልሖ ማለት እዩ። ፍልሕ ምስ በለልና ጨውን በርበረ ጸሊምን ነስኒስና ነውርዶ። ሓደ ማንካ ሻሂ ኸ ማርገሪን ይገብረሉ ኣለኹ። ማርገሪን ደሰክፈና ዘይቲ ኦሊቭ ክንጥቀም ንኽእል ኢና። ዘይቲ ኦሊቭ ጽቡቕ ኮለስትሮል ወይ ድማ ጠቓሚ ኮለስትሮል ዝውንን ስለ ዝኾነ ንጥዕና ንስከፍ ሰባት እዚ ድማ ድስኩል ስለ ዝኾነ ቁሩብ ክብድ በለ ቅብኣት እዩ ማለት እዩ። ከም ጠስሚ ይኮነን፣ ካብ ጠስሚ ይፈኩስ እዩ። ግን ካብ በዓል ዘይቲ ኦሊቭ ከዓ ንእሽተይ ክብድ ይብል ማለት እዩ። ስለዚ ብዘይቲ ኦሊቭ ተተጠቐምና ጸገም የብሉን፣ ጽቡቕ እዩ። ሕራይ ኣብ መወዳእታ ጨውን በርበረ ጸሊምን ዋላ ጨውን ብዙሕ ተደይ ተገደስናሉ፣ ምኽንያቱ መረቕ ኣቲናሉ ስለ ዘለና በርበረ ጸሊም ኣትየ ኣሕቢረ ከውርዳ እየ። ምኽንያቱ ጽቡቕ ጌራ ፎፎ ኢላ ተሰማሚዓ ኣላ። ፍርቂ ማንካ ሻሂ በርበረ ጸሊም ገይረላ ኣለኹ። ኣራይ ሓንሳእ ትስምማዕ ኣቢላ ክነውርዳ ኢና። ሓራይ በሲላትልና እያ። በርበረ ጸሊም ነስኒስና ወሃሂድና ኣውሪድና ኣለና። ስለዚ ኣብቲ ክንቅርበሉ ዘለና ገልቢጥና ከዓ ነቕርባ ማለት እዩ። ራይ ከምዚኣ ጌርና ንምግቢ ነዳልዋ ማለት እዩ። ንቐደም በሉ። ሓራይ ፔፐሮኒ፣ መረቕ ናይ ፔፐሮኒ፣ ነቲ ፔፐሮኒ እዚኣ ኣታ ፔፐሮኒ ነዚኣ ቆሪፅና ነታ ኣብ ውሽጡ ዘሎ ፍረ ኣውፂእና ብደቂቕ ጌርና መቲርናዮ። ብደቂቕ ዝተመትረ ከዓ ሽጉርቲ ቀይሕ፣ ብደቂቕ ዝተመትረ ከዓ ሽጉርቲ ፃዕዳ፣ ብደቂቕ ዝተመትረ ከዓ ፐርሰሜሎ፣ ብደቂቕ ዝተመትረ ከዓ ሴደኖ ኣእቲና ብሓንሳብ ጌርና ሰኽቲትና ኣብሲልናዮ። ነዚ ምስ ሓፂብና ኢና መቲርናዮ ማለት እዩ። ስለዚ ብሓንሳብ ጌርና ሰኽቲትናዮ በሲሉልና፣ ድሓር መረቕ ናይ ክኖር ኣእቲናሉ፣ ሽዑ ኣህዲእናዮ ማለት እዩ። ኣህዲእና በዛ ማሽን ጌርና ጥሒና ከዓ ሰኽቲትናዮ፣ እንደገና ከዓ ኣብሲልናዮ ማለት እዩ። ምክንያቱ ኣዝዩ ፎቕፎቕ ኢሉ ክሳብ ዝበስለልና ሰኽቲትናዮ። ድሕሪኡ በርበረ ጸሊም ነስኒስና ኣወሃሂድና ኣውሪድናዮ። ኣብዛ መቐረቢት ገልቢጠ ከዓ ኣዳልየ ኣለኹ ማለት እዩ። ብዝሒ ከም ዝደለናዮ ብፍርቂ ኪሎ ፔፐሮኒ ኢና ተጠቒምና፣ ከም ዝደለናዮ ዓይነት ከነዳሉ ንኽእል ኢና። ኣብቲ ትሕዝቶ እንተ ደኣ መፂና ፔፐሮኒ ምስ ጉዕ በርበረ ይፅጋዕ እዩ፣ ቪታሚን ሲ ኣለዎ። ከም ዓይነት ኣሕምልቲ እቲ ኣብኡ ኣትዩ ዘሎ ከዓ ነናቱ ዝኾነ ትሕዝቶ ኣለዎ። ኣብ ሽጉርቲ ፃዕዳ ብሉፅ ዝኾነ ትሕዝቶ ኣሎ፣ ኣብ ሽጉርቲ ቀይሕ ከምኡ ብሉፅ ዝኾነ ትሕዝቶ ኣሎ። እንደገና ብሓንሳብ ብማይ እዩ በሲሉ ኣይተቐላለወን። ስለዚ ብጣዕሚ ፅቡቕ ትሕዝቶ እዩ ዘለዎ ማለት እዩ። ቪታሚናትን ማዕድናትን ኣለዎ። ከምቲ ዝበልናዮ ቅድሚ ሕጂ ኣብ ካልእ መዓልቲ ክንገልፅ ከለና ዝገለፅናዮ ቪታሚናትን ማዕድናትን ክንብል ከለና ንሕማም ዝከላኸሉ ማእዛታት ማለት እዩ። ስለዚ እዚ ኩሉ ዝሓዘ እዩ ማለት እዩ። እንደገና ፍኹስ ዝበለ፣ እንደገና ቁሩብ ምርር ድብል ነገር ንእሽተይ ኣመና መሪር ደይኮነ ማለት እዩ። ስለ ዝኾነ ከም ፎኩስ ዓይነት ድራር ክንገብሮ ንኽእል ኢና ማለት እዩ። ኣፍኩስና እንተ ደኣ ክንድረር ደሊና ከም ንድራር ፎኩስ ጌርና ክንጥቀመሉ ንኽእል ኢና። ገለ ነገር ከይወሰኽና ማለት እዩ። እዚ እንተ ደኣ ክንዕቅን ደሊና ተዘይኮይኑ እሱ ቀዳማይ ኮይኑ እቲ ድሕራይ ከዓ ዝደለናዮ ዓይነት ምግቢ ከነዳሉ ንኽእል ኢና ማለት እዩ። ስለዚ መረቕ ናይ ፔፐሮኒ ኣብዚኣ ወዲእና ኣለና። ኣብ ዝመፅእ ሰሙን ብካልእ ትሕዝቶ ክሳብ እንራኸብ ኣብ ዘለናዮ ሰላም ቅነ።